ከመይ ተምስዩ ዝኸበርኩም ተዓዘብትና፣ ንሎሚ ሶሉስ ምሸት ዝተዳለወ ዜና ውሽጢ ሃገርን ወፃእን ሒዝና ቀሪብና ኣለና። ፈለማ ምክትታልኩም ንዕድም። ኣስዒብና ኣርእስታት ዜና ንቐድም። ኣብ ሃገርና ኣገልግሎት ሕክምና ስኒ ጽቡቕ ገስጋስ የመዝግብ ከም ዘሎ ተገሊጹ። ኣብ መዝረት ተሳታፍነት ደቂ ኣንስትዮ ኣብ መኣዲ ትምህርቲ ዕቤት ኣመዝጊቡ። ኣብ ንኡስ ዞባ ሞልቂ ፈስቲቫል ተምሃሮ ካልኣይ ደረጃ ተኻይዱ። ኢራን ዩራንየም ናይ ምምዕባል ዓቕሚ ንምድላብ ዘኽእል ስርሓት ከም ጀመረት ኣፍሊጣ። ቱርኪ ኣብ ልዕሊ ኩርዳውያን ሚሊሻታት ስርሒታት ከም እተስፍሕ ገሊጻ። ፕሬዚደንት ፑቲን ንእገዳ ኣሜሪካ መልሰ ግብሪ ንምሃብ ንዝጸደቐ እማመ ክታሙ ኣንቢሩሉ። ሚኒስትሪ ጥዕና ኣብ ምምዕባል ዓቕሚ ሰብ ብዝገብሮ ዘሎ ወፍሪ ብዝተፈላለየ ዓውድታት ሕክምና ዝተመረቑ ሞያውያን በብኸባቢኡ ተዋፊሮም ንህዝቦም ብቑዕ ኣገልግሎት ኣብ ምሃብ ዓቢ ተራ ይጻወቱ ኣለዉ። ኣብ ኣገልግሎት ሕክምና ስኒ ተመዝጊቡ ዘሎ ገስጋስ ድማ ህያው ኣብነት ናይዚ እዩ። ጋዜጠኛ ሸዊት ገብረ ብርሃን ተወሳኺ ጸብጻብ ኣለዋ። ምስ ምስፋሕን ምምዕባልን ኣገልግሎት ጥዕና ኣብ ሃገርና ኣገልግሎት ሕክምና ስኒ እውን ብክኢላዊ ዓቕሚ ሰብን መሳርሒታትን ጽቡቕ ገስጋስ የመዝግብ ከም ዘሎ ኣብ ሃገራዊ መወከሲ ሆስፒታል ኦሮታ ክኢላ ሕክምና ስኒ ዶክተር ወይኒ ኣበድ ገሊጻ። እቲ ኣገልግሎት ኣብ ኩለን ዞባታት ሃገርና ተዘርጊሑ ከም ዘሎ ዝሓበረት ዶክተር ወይኒ፣ ኣብ ዞባ ማእከል ሽዱሽተ፣ ኣብተን ካልኦት ዞባታት ድማ ከክልተ ትካላት ሕክምና ስኒ ከም ዘለዋ፣ ዝህቦ ኣገልግሎታት ድማ ምስዳድ፣ ምምላእ፣ ምጽራብን ምስትኽኻልን ከም ዘጠቓልል ኣብሪሃ። ክሳብ ሕጂ ኣብ ኣስመራ ክሳብ ኣብ ዞባ ማእከል ማለት እዩ ክሳብ ሽዱሽተ ድበጽሓ ኣለዋና። ኣብ ዞባታት ከኣ ክሳብ 10 ድበጽሓ ኣለዋና። ዝርግሐኤን እንተመጺና ከኣኒ ኣብ ዞባታት ዳርጋ ኣብ ነፍሲ ወከፍ ዞባ እንተወሓደ ክልተ ሕክምና ስኒ ኣሎ። ቀንዲ ዘድልዮም ኣብ ርሑቕ ዘለዉ ከኣ ሓደ እንድሕር ህጹጽ ረድኤት ብፍላይ እንድሕር ኮይኑ ከምቲ ካልእ ሕክምናታት ሕክምና ስኒ ልክዕ ከም ኣካል ሆስፒታል መጠን ክሳዕ ብኣምቡላንስ ክመጹሉ ዝኽእሉ መገዲ ኣሎ። ኣድላይ እንድሕር ኮይኑ ማለት እዩ። ቤት ትምህርቲ ሓፈሻዊ ሕክምናን ሕክምና ስንን ኦሮታ ክኢላዊ ዓቕሚ ሰብ ኣብ ምምላእ ዓቢ ኣበርክቶ ትገብር ከም ዘላ፣ ዛጊት ዘመረቐቶም 22 መንእሰያት ሞያውያን ድማ ኣብተን ዝተጠቕሳ ትካላት ተመዲቦም ኣብ ንጡፍ ስራሕ ከም ዝርከቡ ዶክተር ወይኒ ንኤሪና ኣብ ዝሃበቶ ሓበሬታ ኣፍሊጣ። ምስ ወጻእተኛታት ሓካይም ተሓባቢርካ ዝወሃብ ሕክምናዊ ኣገልግሎት እውን ኣብ ምልውዋጥ ተመክሮን ምስጋር ቴክኖሎጂን ብልጫ ከም ዘለዎ ዝገለጸት ዶክተር ወይኒ፣ ዛጊት ምስ ኣሜሪካውያንን ጀርመናውያንን ክኢላታት ብምትሕግጋዝ ዝተዋህበ ኣገልግሎት ኣብዚ መዳይ እዚ ኣስተዋጽኦ ከም ዝነበሮ ኣነጺራ። ብፍላይ ምስ ጀርመናውያን ሓደ እውን ናይ መጥባሕቲ ክኢላ ኣሜሪካዊ ኣሎ ኣብ ዓመት ዝመጸና ማለት እዩ። ናይ ምልውዋጥ ተመክሮ ዕድላት ኣለዎ። እዚ ኸኣ ብፍላይ ኣብቶም መወከሲ ሕክምና ንሰርሕ ኣባላት ብፍላይ ማለት እዩ። ምስኦም ናይ ምስራሕ ዕድል ስለ ዘሎ ተመክሮ ኣብ ምልውዋጥ ኣሎ ጥራይ ደይኮነ ዋላ ኣብ ስራሕ እውን ብዙሕ ሓገዝ ብዙሕ ደገፍ ኣሎ ማለት እዩ። ንቕሓት ሕብረተሰብና ኣብ ክንክን ስኒ ክብ ንምባል ዝካየድ ንጥፈታት ገስጋስ የርኢ እኳ እንተሎ፣ ብዝለዓለ ክድፍኣሉ ከም ዝግባእ ዘዘኻኸረት ዶክተር ወይኒ፣ ብፍላይ ወለዲ ኣስናን ደቆም ካብ ዘባላሹ ባህሊ ኣመጋግባ ክጥንቀቑ፣ ከምኡውን ግቡእ ምክትታልን ምክንኻንን ክገብሩሎም ጸዊዓ። ንቆልዓ ጠቕላላ ካብ ሽኮራዊ ነገር ክትኣልዮ ኣይትኽእልን ኢኻ። ስቕ ኢልካ ግን ኣብ መገዲ ኣብ ዝረኸብካዮ ደይኮነ፣ ሓደ ምስ ወሰደ ምጽራይ ስኒ ማለት እዩ፣ ምጽራይ። ካልኣይ ከኣ ብዙሕ ከኣ ዘይምልማድ። ጥቕልል ኢልካ ደይኮነ ግን ክበዝሕ የብሉን። ነፍሲ ወከፍ ሰብ ጽሬት ስኒ ልክዕ ከምቲ ገጽካ ትሕጸቦ ኣብ ጽሬት ስኒ ዘለዎ ኣረኣእያ እቲ ሕብረተሰብ ኣብዚ ምቕያር የድሊ ማለት እዩ። ካልኣይ ኣብ ህጻናት እንድሕር መጺና ከኣኒ ወለዲ ንህጻናት መጀመርታ ስኖም ከብቁሉ ከለዉ ሓደ ይኹን ክልተ ኣብታ መጀመርታ ዘብቆሉላ ካብ ሽዑ ኣትሒዞም ደቆም ክከናኸኑ፣ ደቆም ክርእዩ፣ ደቆም ከርእዩ። ሕጂ ሓደ ህጻን እንድሕር ስድኡ ወለዱ እንድሕር ናይ ምሕጻብ እንድሕር ልምዲ ዘይብሎም ኮይኑ እቲ ቆልዓ ክሕጸብ ኣይክእልን እዩ። ሕጂ ብፍላይ ንደቆም ኣርኣያ ክኾንዎም ይላቦ ማለት እዩ። ኣብ መወዳእታ ዶክተር ወይኒ ንስኒ የጻዕዱ፣ የጽርን የትርርን እናተባህለ ኣብ ዕዳጋ ዝዝርጋሕ ሽኮራዊ ነገራት ብሓፈሻ ማስቲካን ዝመስልዎን ድማ ብፍላይ ኪኖ ምውዕዋዕ ዝሓልፍ ጥቕሚ ከም ዘይብሎም ኣነጺራ። እቲ ናይ ምጽዕዳው ዝብል ሓደ ብቐሊል ዝኾነ ኬሚካል ስኒ ክጽዕዱ ኣይክእልን እዩ። ሕጂ ዝበዝሕ ግዜ ንመወዓውዒ ዝጥቀምሉ ክኸውን ይኽእል እዩ ዝብል ሓሳብ ኣለና ኣነ። ምኽንያቱ እቲ ናይ መጻዕደዊ ኬሚካል ኣብኡ ክርከብ ኣለዎ፣ እንድሕር ማስቲካ የጻዕድው ክንብል ኮይንና ማለት እዩ። ተሳታፍነት ተምሃሮ ብሓፈሻ ናይ ደቂ ኣንስትዮ ድማ ብፍላይ ኣብ መኣዲ ትምህርቲ ካብ ግዜ ናብ ግዜ ዕብየት የመዝግብ ከም ዘሎ እዩ ጸብጻባት ሚኒስትሪ ትምህርቲ ዘነጽር። እዚ ድማ ውጽኢት ናይቲ ኣብቲ ጽላት ዝካየድ ዘሎ ጻዕሪ እዩ። ኣብ ምምሕዳር ከባቢ መዝረት ንኡስ ዞባ ሃበሮ ተመዝጊቡ ዘሎ ዕብየት ድማ መርኣያ ናቱ እዩ። ንጸብጻብ ወኪል ኤሪና ሃብተ ገርግሽ ተስፋ ማርያም ኣዜብ ብርሃነ ከተቕርቦ እያ። ኣብ ምምሕዳር ከባቢ መዝረት ንኡስ ዞባ ሃበሮ ክካየድ ብዝጸንሐ ጻዕሪ ቁጽሪ ተሳታፍነት ደቂ ኣንስትዮ ኣብ መኣዲ ትምህርቲ ዕብየት የመዝግብ ከም ዘሎ ተገሊጹ። ርእሰ መምህር መባእታን ማእከላይን ደረጃ ቤት ትምህርቲ መዝረት መምህር ዓብደላ ሓምድ ንኤሪና ኣብ ዝሃቦ ሓበሬታ፣ ተሳታፍነት ደቂ ኣንስትዮ ኣብ መባእታ 49 ሚእታዊት፣ ኣብ ማእከላይ ደረጃ ድማ 57 ሚእታዊት ምብጽሑ ጠቒሱ፣ እዚ ዘተባብዕ ዕብየት ቀጻልነት ንኽህልዎ ዝተወሃሃደ ጻዕሪ ክቕጽል ተላብዩ። ንተራ ወለዲ ኣብቲ ተመዝጊቡ ዘሎ ዕብየት ዝሞገሰ መምህር ዓብደላ፣ እቲ ውጽኢት መርኣያ ናይቲ ሰሪጹ ዘሎ መረዳእታን ንቕሓትን ከም ዝኾነ ኣነጺሩ። ኣብ መደብ ትምህርቲ ንዓበይቲ እውን ኣብ ዝሓለፈ ዓመት ኣብ ኣርባዕተ ንቑጣታት ኣስታት 120 ደቂ ኣንስትዮ ካብ ቀዳማይ ክሳብ ሳልሳይ ዓመት ትምህርተን ከም እተኸታተላ፣ ኣብዚ ዓመት እዚ ድማ ምስ ምጥርናፍ ህዝቢ እቲ ተሳታፍነት ክብ ከም ዝበለ ሓቢሩ። ዘይምጥርናፍ ዓድታትን ራሕቂ ካብ ኣብያተ ትምህርትን እቲ ቀንዲ ጸገማት ምዃኑ ብምሕባር ድማ፣ ኣብ ዝመጽእ ዓመተ ትምህርቲ ካብ መኣዲ ትምህርቲ ዝበኾሩ ዕድሚኦም ንትምህርቲ ዝኣኸለ ቆልዑ ንኸይህልዉ መጽናዕቲ ብምክያድ ናብ ትምህርቲ ንምልኣኾም ምስ ምምሕዳር፣ ኮሚተ ወለዲ፣ ዓበይቲ ዓድን ካልኦት መሻርኽትን ኣብ ምርድዳእ ተበጺሑ ከም ዘሎ እውን ኣረዲኡ። ኣመሓዳሪ ምምሕዳር ከባቢ መዝረት ኣቶ መሓመድ ፈረጅ መሓመድ ብወገኑ፣ መንግስቲ ዝጸንሖም ሕጽረታት ንምምላእ ዝሃንጸሎም ዘሎ ዘመናዊ ህንጻ ቤት ትምህርቲ ኣብ ዕቤት ተሳታፍነት ዓቢ ኣስተዋጽኦ ከም ዝገብር ጽኑዕ እምነቱ ገሊጹ። ኣብ 2001 ዝተመስረተት ቤት ትምህርቲ መባእታ ማእከላይን ደረጃ መዝረት ኣብዚ እዋንዚ ልዕሊ 200 ተምሃሮ ኣለውዋ። ህዝቢ በብኸባቢኡ ተወዲቡ ኣብ ልምዓታዊ መደባት ብሓፈሻ ምዕቃብ ማይን ሓመድን ከምኡውን ምጽጋን ጽርግያታትን ዘተኮረ ማእቶታዊ ንጥፈታት ከም ዘሰላስል ዝፍለጥ እዩ። ነበርቲ ሽላሎ ዘካየድዎ ወፈራታት ድማ ንዝተዋደደሎም መሰረታዊ ኣገልግሎታት ዝድርዕ እዩ። ወኪል ኤሪና ኣካል መብራህቱ ንዝለኣኾ ጸብጻብ ያሲን ሳልሕ ከንብቦ እዩ። ነበርቲ ሽላሎ ንኡስ ዞባ ላዕላይ ጋሽ ኣብ ምጽጋን ጽርግያታት፣ ምዕቃብ ማይን ሓመድን ከምኡውን ካልእ ልምዓታዊ ንጥፈታት ዘተኮረ ኣድማዒ ማእቶታዊ ንጥፈታት ኣሰላሲሎም። በቲ ወፈራታት ካብ ሽላሎ ናብ ዲጋ መግል ዝወስድ 3.5 ኪሎ ሜትር ዝንውሓቱ ጽርግያ ከም ዝጸገኑን መከላኸሊ መንደቕ ከም ዝሃነጹን ኣብ ከባቢ ዓዶም እትርከብ ራህያ ብኣእማን ከም ዝረብረቡ ከምኡውን ጽርግያ ሽላሎ ዓዲ ሃኪን፣ ሽላሎ ዓዲ ጸጸርን ሽላሎ ሓብላን ከም ዝጸገኑ ወኪል ኤሪና ሓቢሩ። ኣመሓዳሪ ምምሕዳር ከባቢ ሽላሎ ኣቶ ዑቕባይ ባርያ ሚካኤል ኣብ ዝሃቦ ሓበሬታ፣ ኣብ ዝሓለፈ ዓመት ዝተኣታተወ ፕሮጀክት ቀረብ ማይ ሓዊስካ መሰረታዊ ኣገልግሎታት ትምህርቲ፣ ጥዕናን መጓዓዝያን ተዋዲድሎም ከም ዘሎ ጠቒሱ፣ ዘካየድዎ ማእቶታዊ ንጥፈታት ነዚ ዝድርዕ ምዃኑ ገሊጹ። እቲ ናይ ማይ ሽግር ከኣ ብመንግስቲ ዝተተኸለ ትካል ስለ ዝነበረ፣ ኣዝዩ ካብዚ 2017 መወዳእታ ንነጀው ፍታሕ ዘለዎ ማይ ተገይሩሉ ኣሎ ማለት። ጥዕና ማለት መደበር ኣለዎ። ኣገልግሎት ኣብያተ ትምህርቲ እንተሪእና፣ ካብ መባእታ ክሳብ ማእከላይን ካልኣይን ደረጃ ኣሎ። ምስ ክልቲኡ ምምሕዳር ከባቢ ዓጸጸሩ ዝጥቀመሉ፣ እዚ ከባቢ እውን ኣብዚ ዝጥቀም ማለት እዩ። እቲ ናይ ካልኣይ ደረጃ እንተመጺና፣ ኣብ መጓዓዝያ ዝምልከት እንተመጺና እውን ኩባንያ ሓራት ባሮንት ሽላሎ ኣሎ፣ ኣብ ቦትኡ ኣሎ። ኣብቲ ናይ ህዝቢ እውን ናይ ህዝቢ ተወሰኽቲ መጓዓዝያታት ኣለዋ። ቁሩብ ኣብኡ ሕጂ እንታይ ኢኻ ትርኢ? ታሪፍ ክብድ ዝብል እቲ ናይ ህዝቢ እሞ፣ እተን ናይ ውልቀ ሰብ መጓዓዝያ ታሪፍ ክኸብዳ እየን። ምስ ዘሎ ኩነታት መድረኽ ብዙሕ ጸቕጢ ኣይግበረለን እዩ። እቲ ህዝቢ ሕጂ ነቲ ሓራት እዩ ዝጽበ። ዋላ ካልኣይ መዓልቲ ጸቒጡ ነቲ ሓራት ክጽበ ይግደድ። ሽላሎ ልዕሊ 4000 ህዝቢ ዝቕመጣ ሓንቲ ካብ ዕሙራት ዓድታት ንኡስ ዞባ ላዕላይ ጋሽ እያ። ኣብ ንኡስ ዞባ ሙልቂ ኣካዳሚያዊ ብቕዓት ተምሃሮ ንምንጽብራቕ ዝዓለመ ፈስቲቫል ተምሃሮ ካልኣይ ደረጃ ተኻይዱ። ቀንዲ ዕላማ ናይቲ ፈስቲቫል ተምሃሮ ብክልሰ ሓሳብ ንዝቐሰምዎ ትምህርቲ ናይ ገዛእ ርእሶም ተበላሓትነት ብምውሳኽ ናብ ግብሪ ዝትርጉምሉ፣ ብቕዓቶም ዘርእዩሉን ተመክሮ ዝለዋወጥሉን መድረኽ ንምፍጣር ከም ዝኾነ ርእሰ መምህር ቤት ትምህርቲ ጀሃን መምህር ኣበዶም ገብረ ኢየሱስ ገሊጾም። እቲ መደብ ንሳልሳይ ግዜኡ ዝካየድ ዘሎ ምዃኑ ጠቒሱ ድማ፣ ኣብ መሃዝነትን ተወዳዳርነትን ተምሃሮ እወታዊ ጽልዋ ከም ዝፈጠረ እቲ ዝቐረበ ፍርያት መርኣያ ምዃኑ ኣብሪሆም። ተምሃሮ ብወገኖም ውልቃዊ ተበላሓትነቶም ወሲኾም ዘቕረብዎ ምህዞን ሰንዓን ንተቐባልነቶምን ብግብሪ ናይ ምትርጓም ብቕዓቶምን ዘነጽር ከም ዝኾነ ብምጥቃስ፣ ካብቲ መደብ ብዙሕ ከም ዝኸሰቡ ገሊጾም። ዝስዕብ ኣህጉራዊ ዜና እዩ። ዝኽበርኩም ተዓዘብትና፣ መንግስቲ ኢራን ዩራንየም ናይ ምምዕባል ዓቕሚ ንምድላብ ዘኽእል ህንፃውን ትሕተ ቅርፃውን ስራሓት ከካይድ ከም ጀመረ ኣፍሊጦም። ላዕለዋይ ሓላፊ ትካል ኣቶማዊ ጸዓት ኢራን ዓሊ ኣኽባር ሳልሒ ብ5 ሰነ ኣብ ዝሃቦ ጋዜጣዊ መግለጺ፣ ሓደስቲ ማእከላት መማዕበሊ ዩራንየም ንምህናጽ ዘኽእል ንጥፈታት ይሰላሰል ከም ዘሎ ብምሕባር፣ እቲ መስርሕ ካብ ዋርሕ ኣብ ዘይሓልፍ ግዜ ንኽዛዘም ይስራሓሉ ከም ዘሎ ኣፍሊጦም። ትካል ኣቶማዊ ጸዓት ኢራን ነዚ ስጉምቲ ከም ዝወሰደ ዝገልጽ ዘሎ ሃይማኖታዊ መራሒ ኢራን ኣያቶላህ ዓሊ ኻመናኢ ብ4 ሰነ ኣብ ዘስምዖ መደረ፣ እቲ ኣብ 2015 ዝተበጽሐ ስምምዕ ምስ ዝፈርስ ንቕልጡፍ ምምዕባል ኒውክሌሳዊ ዓቕሚ ዝካየድ ምድላዋት ክካየድ መምርሒ ድሕሪ ምሃቡ እዮም። ብመሰረት እቲ ስምምዕ ኢራን ክሳብ 3.67 ሚእታዊት ዩራንየም ከተማዕብልን ተወሳኺ መማዕበሊ ዩራንየም ክትሃንጽን ዝፍቀደላ እኳ እንተኾነ፣ ኣብ ዝመጽእ 10 ዓመታት ግን ነዚ መሰል እዚ ክትጥቀመሉ ኣይክፍቀደላን እዮም። በዚ ድማ ሰብ መዚ ኢራን እቲ ከም መሐለውታ ክህነጽ ተጀሚሩ ዘሎ ተወሳኺ መማዕበሊ ዩራንየም ማእከላት ነቲ ዝተበጽሐ ስምምዕ ኣብ ግምት ዘእተወ ምዃኑ እዮም ዝሕብሩ። ኣሜሪካ ካብቲ ኣብ 2015 ዝተበጽሐ ስምምዕ ጠቕሊላ ብምውጻእ ኣብ ልዕሊ ኢራን ተወሳኺ እገዳ ድሕሪ ምጽንዓ፣ እቲ ስምምዕ ኣብ ሓደጋ ወዲቑ ከም ዘሎ ዝፍለጥ እዮም። ኣብቲ ስምምዕ ዝኸተማ ሃገራት ብሓፈሻ ነቲ ዝኸተማሉ ስምምዕ ከም ዘኽብራ ይገልጻ እኳ እንተለዋ፣ ብሓድሽ እገዳታት ኣሜሪካ ቁጠባዊ ሃስያ ክወርደን ዝኽእል ሃገራት ኤውሮጳ ግን ካብቲ ስምምዕ ከይስሕባ ዘስግእ ምዃኑ እዩ ዝግለጽ። ቱርኪ ኣብ ዒራቅ ኣብ ልዕሊ ዘለዉ ኩርዳውያን ምልሻታት ጀመረቶ ወተሃደራዊ ስርሒት ብዝሰፍሐ መልክዑ ከም እትቕጽሎ ኣፍሊጣ። ነቶም ምልሻታት ካብ ሽበራውያን ፈልያ ከም ዘይትሪኦም ዝገለጸት ቱርኪ፣ ንምድምሳሶም ኣብ ሰፊሕ ሰሜናዊ ክፋል ዒራቅ ስርሒት ከካይድ ምዃና ብ4 ሰነ ሓቢራ። ይኹን እምበር መንግስቲ ዒራቅ ግዳማዊ ሓይሊ ኣብ ልኡላዊ ግዝኣቱ ብምእታው ስርሒት ከካይድ ከም ዘየፍቅድ ይገልጽ ብምህላው፣ ኣብ መንጎ ክልቲአን ሃገራት ዘይምቅዳው ከይፍጠር ተሰጊኡ ኣሎ። ኣብ ልዕሊ እቶም ምልሻታት ዝካየድ ስርሒት ንጸጥታዊ ዘይምርግጋዕ ዒራቅ መሊሱ ከጋድዶ ከም ዝኽእል ይእመት። ፕረዚደንት ቭላድሚር ፑቲን ንእገዳ ኣሜሪካ መልሰ ግብሪ ንምሃብ ንዝጸደቐ እማመ ክታሙ ኣንቢሩ። ሻም ተወልደ ዘዳለዎ ጸብጻብ ይስዕብ። ፕረዚደንት ቭላድሚር ፑቲን ኣሜሪካ ኣብ ልዕሊ ሩስያ ንዘጽደቐቶ ሓድሽ እገዳ መልሰ ግብሪ ንምሃብ ዘኽእል ብባይቶ ሃገሩ ንዝጸደቐ እማመ ክታሙ ኣንቢሩሉ። ባይቶ ሩስያ ኣብ ዝሓለፈ ወርሒ ሚያዝያ ነቲ እማመ ከም ዘርቀቖ ዘመልከቱ ጸብጻባት፣ ሓገግቲ ኣካላት እታ ሃገር ኣብ ወርሒ ግንቦት ከም ዘጽደቕዎ የረድኡ። ብመሰረት እዚ ጸዲቑ ዘሎ እማመ፣ መንግስቲ ሩስያ ቁጠባውን ጸጥታውን ኩነታት ሃገሩ ንምውሓስ ዘኽእል ተግባራዊ ስጉምታት ከም ዝወስድ ተፈሊጡ ኣሎ። ምምሕዳር ፕረዚደንት ትራምፕ ኣብ ዝሓለፈ ወርሒ ሚያዝያ ኣብ ልዕሊ ሓያሎ ኩባንያታትን ሰብ ጸጋን ሩስያ እገዳ ድሕሪ ምጽዳቑ፣ ፕረዚደንት ፑቲን ሃገሩ ተመጣጣኒ መልሰ ግብሪ ከም እትህብ ምጥንቃቑ ኣይርሳዕን። ሃገራት ምዕራብ ብጉዳይ ዩክሬን ኣብ 2014 ኣብ ልዕሊ ሩስያ እገዳ ድሕሪ ምጽዳቐን፣ መንግስቲ ሩስያ ካብተን ሃገራት ከእትዎ ኣብ ልዕሊ ዝጸንሐ ፍርያት መግቢ እገዳ ከም ዘጽደቐ ጸብጻባት የረድኡ። እዚ ከምዚ ኢሉ እንከሎ፣ ፕረዚደንት ሩስያ ቭላድሚር ፑቲን፣ ኤውሮፓዊ ሕብረት ቀንዲ ንግዳውን ቁጠባውን መሻርኽቲ ሃገሩ ምዃኑ ብምንጻር፣ ሩስያ ሓድነቱ ዝዓቀበን ብልጹግን ኤውሮፓዊ ሕብረት ክህሉ ከም እትድግፍ ብ4 ሰነ ምስ ኦስትርያዊ መደበር ቴሌቪዥን ኣብ ዝገበሮ ቃለ መሕትት ገሊጹ። ፕረዚደንት ፑቲን ነዚ መርገጺ ሃገሩ ኣብ ጉዳይ ዝምድና ምስ ኤውሮፓዊ ሕብረት ንምንጻር ኣብ ኦስትርያ ናይ ሓደ መዓልቲ ናይ ስራሕ ምብጻሕ ንምፍጻም ሎሚ 5 ሰነ ከተማ ቪየና ኣትዩ። ልዕሊ ሓደ ሲሶ ካብ ኣባል ሃገራት ኤውሮፓዊ ሕብረት ዘህልኽኦ ባህርያዊ ጋዝ ካብ ሩስያ ከም ዘእትውኦ ዝሕብሩ ጸብጻባት፣ እቲ ጠለብ እናዛየደ ይመጽእ ከም ዘሎ የነጽሩ። በዚ ድማ ሓያሎ ኣባል ሃገራት እቲ ኣብ ልዕሊ ሩስያ ጸኒዑ ዘሎ እገዳታት ክለዓልን ምስ ሩስያ ዘሎ ዝምድና ንምምሕያሽ ስጉምቲ ክውሰድን እየን ዝጽውዓ ዘለዋ። ብሓድሽ ቀዳማይ ሚኒስተር ጁሴፔ ኮንቴ ዝምራሕ መንግስቲ ኢጣልያ፣ ኤውሮፓዊ ሕብረት ኣብ ልዕሊ ሩስያ ኣጽኒዕዎ ዘሎ እገዳታት ዳግም ክኽለስ ብወግዒ ጻውዒት ከቕርብ እንከሎ፣ ዝምድና ሃገሩ ምስ ሩስያ ንምምሕያሽ ከም ዝድግፍ እውን ኣፍሊጡ። በዚ ድማ ምብጻሕ ፕረዚደንት ፑቲን ኣብ ኦስትርያ ኣብ ምምሕያሽ ዝምድና ሩስያን ኤውሮፓዊ ሕብረትን ልዑል ኣገዳስነት ከም ዝህልዎ እዮም ተንተንቲ ዝሕብሩ። ኣብ ዝሓለፈ ሳልስቲ ኣብ ጓቴማላ ብዘጋጠመ ነትጒ እሳተ ጎመራ ናይ ዝሞቱ ሰባት ቁጽሪ 70 ከም ዝበጽሐ ጸብጻባት እታ ሃገር ሓቢሮም። ብፍርስራስ ህንጻታት ዝተደብዩ ግዳያት ክህልዉ ከም ዝኽእሉ ዝገለጹ ሰብ መዚ ስርሒት ምድሓን ህይወት እታ ሃገር፣ ቁጽሪ ምዉታት መሊሱ ክውስኽ ከም ዝኽእል ኣሚቶም ኣለዉ። መንግስቲ ጓቴማላ ካብ 4 ሰነ ዝጅምር ናይ ሰለስተ መዓልታት ናይ ሓዘን ግዜ ኣዊጁ ኣሎ። ኣብ መወዳእታ፣ ፈረንሳዊ ሓምባሳይ ንሰላማዊ ውቅያኖስ ዝሰንጠቐ ናይ ፈለማ ሰብ ንምዃን ተበጊሱ። እዚ ካብ ጃፓን ተበጊሱ ዘሎ ቤን ለኮምተ ዝተባህለ ወዲ 51 ዓመት ፈረንሳዊ፣ ነዚ ናይ ልዕሊ ሽዱሽተ ኣዋርሕ በዳሂ ጉዕዞ ኣብ መዓልቲ ብውሕዱ 8 ሰዓታት እናተጓዓዘ ክዛዝሞ ክፍትን እዩ። እዚ ኣብ ኣሜሪካ ዝቕመጥ ፈረንሳዊ ነዚ ሓድሽ ክብረ ወሰን ንምምዝጋብ ናይ ኣስታት ሽዱሽተ ኣዋርሕ ምድላዋት ከም ዘካየደ ሓቢሩ ኣሎ። ሚስተር ለኮምተ ኣብዚ ናይ 9,000 ኪሎ ሜተር ጉዕዞ ሓደገኛታት ፍጡራት ማዕበልን ካልእ ብድሆታትን ከይገጥሞ ስግኣት ኣለዎ። እዚ ፈረንሳዊ ሓምባሳይ ኣብ 1998 ንኣትላንቲካዊ ውቅያኖስ ንምስንጣቕ ልዕሊ ክልተ ኣዋርሕ በዳሂ ጉዕዞ ድሕሪ ምክያድ ዳግማይ ከምዚ ዓይነት ፈተነ ከም ዘየካይድ እዩ ገሊጹ ነይሩ። ዝኸበርኩም ተዓዘብትና፣ ዜና ዛዚምና ኣሎና። ብሩኽ ለይቲ። ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት እንሆ። ዝሓለፈ ሰሙን ሃገራዊ ፌደሬሽን ኣትሌቲክስ ኤርትራ ንኣባላቱ ብዛዕባ ስርዓተ ኣመጋግባን ጾታዊ ማዕርነትን ዝምልከት ኣስተምህሮ ሂቡ። ዶክተር ኤደን ታረቀ ብዛዕባ ኣትለታት ቅድምን ድሕርን ውድድሮም ምክያዶም ክምገብዎ ብዛዕባ ዝግብኦም ምግቢ ኣፍልጦኦም ንምዕባይ ዝሕግዝ ኣስተምህሮ ክትህብ እንከላ፣ ወይዘሮ ቬኑስ ሃይለ ሚካኤል ድማ ጾታዊ ማዕርነት ኣብ ዓይነትን ብዝሕን ዘለዉ ኣትለታት ዝምልከት ትምህርቲ ኣቕሪባ። ተሳተፍቲ ናይቲ መደብ ድማ እቲ ዝተዋህቦም ኣስተምህሮ ንመጻኢ ኣብ ዘካይድዎ ውድድራት ሓጋዚ ምዃኑ ብምግላጽ፣ ኣብ ቀጻሊ ካልእ ፍልይ ዝበለ ትምህርትታት ክወሃቦም ተላብዮም። ክቡራት ተዓዘብትና፣ ንሎሚ ዕለት ዝተዳለወ ዜና ስፖርት ኣብዚ ተዛዚሙ ኣሎ።